ሓቂ ዶ ንዛረብ? ናትኩም ዶ ንግበር ደሓን፣ ምስ ኣብ ገዛይ ዘለዉ ክውን ዛረብ ዘለኹ፣ ምሳኻ እየ ዝዛረብ ዘለኹ። እስኺሲ ኣብ ዓለም ዘለዋ ክርስትያን ዶ ይበዝሓ ሕጃብ ዝገብራ ኣስላም ትብልኒ ሲ ኣበይ ኮንኪ ፈቒድክየ? ዋ ምፍቃድ ዘይኮነ ብዓለም ደረጃ እሞ ፍሉጥ ንሪኦ ነገር እንድዩ ዝሞ ኣስላም ከመይ ትርእዮ? ኣስላመይቲ ጓል እንድያ ዝበዝሐ ትሸፋፈን ገለ መለ። እዋ፣ ሕጂ ዓይንኻ በቲ ሓደ ክልተ ሞ በቲ ሓደ ክልተ ሞ ንክስታይ ንግበሮ፣ በቲ ሓደ ክልተ ሞ ክስታይ ንግበሮ፣ ሓደ ሓደ ደይንሽፈን ሰባት። እሞ ኢቦ ሓፍተይ ክነግረኪ እዚ ሲ ይብለኩ ኣለኹ። ንምንታይ ከምኡ ይብለኩ ኣለኹ ሰኪ ብብዝሒ ፐርሰንቴጅ ድዩ ብዘይ ብዝሒ ፐርሰንቴጅ፣ መጀመርያ እቲ ሕጃብ ክትገብር ካብ ኣምላኽ እንድዩ። እዚ በረኸት እዩ። ዋላ ኣብ ሙስሊም ከምኡ ይመስለና፣ ኣብ ክርስትና ከምኡ እዩ። ሓንቲ ጓል ክትሽፈን ናኒ ኣብቲ ዲን ሕጂ ኣብቲ ሲረስ ክንዛረብ፣ ካብ ጆክ ወፂና ሲረስ ክንዛረብ እንተኮይና ኣብቲ ምስልምናን ክርስትናን ሃይማኖት ተዋህዶን ማለት እዩ እቲ መንገዲ ዳርጋ ተመሳሳልን ሓደን ኮይኑ፣ ግን ኣብቲ ምኽባር ሓቂ ክንዛረብ እንተኮይና ኣብ ሙስሊም ዘኽብር በዝሕ። ንምንታይ ማንም ኣስላማይ ባር የብሉን ክንብል ንደፍር ኢና። ባር ሓራም እዩ፣ ሓጢኣት እዩ፣ ክለብ ሓጢኣት እዩ። እንታይ ክትብኒ ዘለኺ? እንታይ ሓድሽ ሕኪያ ካበይ እያ ተምፀለይ ዘላ? ኩሎም ኣይኮነን። ኩሎም ባራት ኣለዎም፣ ዳሽ ኣለዎም። እንታይ ትብለኒ ዘለኺ? ናኑ እዚኣ ብለኪ ኣለኹ፣ ትንፈር ኣይትንፈር ጤል ጌርክያ እዛ ጉዳይ። ሓቂ ንዛረብ፣ ሓቂ ንዛረብ። እንታይ ክትዛረቢ ዘለኺ እምበር ንስኺ? ኖ ኖ ዋት ናኑ እንታይ ደኣ እሞ ማራ እንዴ ድፈትወኪ፣ ማራ እየ ድሕብየኪ ሽኮር ኢኺ፣ ግና ሓቂ ንዛረብ። እዚ ኣነ እውን የፍቅረኪ ይፈትወኪ ግን ሲ ኖ ሓቂ ንዛረብ። እስከ ኣብዛ ገዛ ዘለዉ ሰባት ንሕተት፣ ኣብዛ ገዛ ዘለዉ እስከ ብፕራውድ ንጀምር። ኣብዛ ገዛ ትብልስ ንዓይ ክተዛረብ እንዲ ዕላማኺ እስኺ ሲ ንስኹም እኮ እንታይ ከገድሽኒ ስቕ እስከ እንድዒ። ብጨጉራ ኣፋ ሸፊናቶ ብፕራውድ ንሕተቶ። ዋ ናኑ ንዕቐት ዲ ደኣ ሻርባ ተረኺቡ ብጨጉርኺ ጌርካ ኣፍ ክትሽፍኒ ንዕቐት ዲ? ኣይኮነን ኣይኮነን፣ ኣነ ንኣምላኽ ስማዕ ክነግረካ ወዲ ሽቐይ፣ ኣነ ንኣምላኽ እንታይ ይብሎ መስለኪ ኢቡቲ ሓፍተይ፣ ኣነ ካብ ኣፈይ ዝወፅእ ቃል እንታይ እዩ ዝበሃል እዩ፣ ኣነ ክሕልዎ እየ ዝደሊ። ዋይ ተይልክኒ ብሰንኪ ዓሻ ምዃንና ደቂ ሰባት ዓያሹ እንዲና፣ ብሰንኪ ዕሽነትና ካልእ ሰብ ከይነጎድእ፣ ካልእ ሰብ ኣብ ዋዕዋዕ ከይነእቱ፣ መሳርሒ ከይከውን ንኣምላኽ እዚኣ እየ ዝጽልዮ። ኣነ ይጽሊ፣ ኣምላኽ ኣቦይ ሕማቕ ኣይተዛረበኒ፣ ተኸባቢረ ክኸይድ እየ ዝብል። ተረዲእኩም? እስኹም ሕጃብ ግበሩ፣ እሰን ሕጃብ ግበራ፣ ክርስትያን ሕጃብ ግበሩ፣ ንዕኦም ንውልቅኻ እዩ ጉዳይ ኣይኮነትን። ንዓይ ኣብዛ ላይቨይ ሰላም ሃቡኒ በጃኹም ኢለኩም። እዚ ናይ ፖለቲካ ናይ ገለ ናይ ጎልን ወድን ጓልን ገለ እንዳብጻኹም ኣብ ዝለንቀነ ቲክቶክ ኢኹም። ኖ ንበላ ንዕጸዋ፣ እዚ ከምዚ ተኻቲዕካ ከዓ ከማን መጨረሽ። ጌጋ ወረገ ዋኒ ፈትነ። ግዳ ክነግረኪ ንመጀመርያ ግዜ ኣብ እንዳ ጆን ገዛ ንካታዕ ነርና ብቀዳማይ ብዛዕባ ሪሌሽንሽፕ፣ ጓልሲ ወድን ጓልንሲ ድሕሪ ሓዳር ኣብ ሓዳር ከለውስ ኣንጻር ጾታ ምሕዝነት ክሕዙስ ከመይ ገለ ኢልና ንካታዕ ነርና። ጉዳይ ኣይኮነን ዋላ ኖ ኖ ኖ ምፍታሕ ይኮናት ና ሽኮረይ ንዕባ። ኣቲ ኣርእስቲ ትኽፈት ኣብዚ ገዛ በቃ ኣይደሊን እየ። ኖ ኖ ኖ ኖ እዚ ክስታይ እዩ። እዚ ዝብለክ ዘለኹስ እዚ ጓልን ወድን ሲ ሰብኣይን ሰበይትን ድሕሪ ምዃኖም ሲ ድሕሪ መርዕኦም ድሕሪ ሓዳሮም ኣብ ሓዳር ከለውስ ኣንጻር ጾታ ምሕዝነት ክሕዙ ሲ ከመይ ዝብል ሕቶ። ኣይተመርዕኹም፣ ምስ ተመርዐኹ ክነግረኩም እየ። ዝፈልጦ ተኣምር እየ። ስቲፈን እንታይ እዚ ተጨነቁ? እንታይ ኣይተመርዓኹም? ማለት ሲ ኣይደገምኩን ዶ ኣይደማዕኹን? ኖ ኖ ኣይተመርዐኹን እኮ ብሓቂ ዋላ ኣይተመርዐኹን። ሕጂ እየ ክምርዓ ኣነ። ቱታ ቱታ ናኒ ትመርዖ ቱታ። በሉ። ኣድማ ክንገብር ኢና ክትምርዓዊ ኣለኪ። እንታይ እዩ ቬሎ ቬሎ ከይጠዓምኪ? በቃ እሞ ምስ ተመርዐኹ ሽዑ መሓዛ ከይትሕዚ ተይሉኒ ማይ ሃዝበንድ ዝመፅእ ማለት እዩ። ኣነ ኣይሕዝን እየ። እንታይ እሞ ኣሕሚምዎ ድዩ ሕጂ? ኣሕሚምዎም ድዩ ነይሩ? ይቡ እንታይ ኣይፈልጦን ዘለ ርእስቲ ኣነ። ኣይኮነን፣ ጆኒ ምፅዋ፣ ጆኒ ምፅዋ ዛሕኪያ። ስምዕኒ እንዶ ናኒ፣ ቬሎስ ኣይሓለፈንን ገለ ትብል ኣለኻ፣ ኣይተንከፈንን ገለ። ኣይተንክፈንን። ዋ ኣታ ኣታ ፌሚኒዝም ኣበይ ኣለኽ እንዳ ቱታ ንስለ ናኑ ዋ ኣታ እዚኣ እሞ ሰልፊ ክንወፅእ ኢና። እንታይ እዚ? ብዙርያ እኮ ተመርዐ ኣነ ኤቢት። ብዙርያ ብቬሎ። ናይ ባህላዊ ድያ ነይራ? ኣነስ ወልፊ ቬሎ ነይርኒ እዩ። መጌር። እዋ ኣይ ናይ ቬሎ ኸ። ኖ ኖ ናኑ እታ ተመርዒ ክደ ይብቶ። እዋ ተመርዒ ኣብ ኣስመራ። ሰብኣይኪ ንስኺ ንበይንኺ ሰበይቲ ኣላቶ ምሽ? ንስኺ ኢኺ ንበይንኺ። በቃ እዋ ደይቅበላ እዛ ካልኣይቲ ሰበይቲ ገለ መለ ትበሃል ኣነ ቋንቋታት። ከመይ ከይትቕበልያ ዳ ሕጊ ድዩ ትቅበልያ? ናኒ ናኒ እታ ቬሎ ናይ መን ሽሙ ኣይረኣኽያን ዲኺ? እታ ድራማ ናይ ቤኪ ነብሳ ይምሓር ኣይረኣኽያን ምሽ? እንታይ ቬሎ ትብል ድራማ ዶ እታ ሕጂ ክገብራ እየ ኣነ። እሳ ተሪእኽያ ማለት እዩ። ሎማዓንቲ ቬሎ ጌርኪ ክትሓድሪ ኢኺ። ኖ፣ ኣነ ዳ ክገብር እየ። ናይ ግድን። ዋ፣ እዚ እሞ ከዓ ናይ ግድን እዩ። ኣነ ቱታ ብላ ኣለኹ። ዋ፣ ናኑ ተኣክል። ገለ ትገብራ ገለ። ኣነ ከዓ ኣጋይሽ ክቕበለልኪ እቲ ሓደ ስዋ ድሕዚ ተረኺቡሎም። እዚ መሸማዕ ማይ ኣጠልቅዮም ምሽ ኣለዉ ኢዶም ዝሕፅቡ። እዋይ ተራእየኒ። ምእታ እንዳሸተትዎ ክኸዱ ምሽ? እንድሕር ክንገብራ ኢና መስለካ፣ ጣሕላዊት ክንገብራ ኢና። ጀሪ በቃ ኣኺላ ዛውራይ። ንመዓስ እያ እሞ መዓልቲ ጥራይ ቁረርፅልና። ውይ፣ ስምዒ፣ በዚ እንታይ ይብሉ ከለዉ፣ ጎፋ ወንድን ማይ ቤሎ ነዋፅኣላ ይብሉ ከለዉ። ፅብቕቲ ሓሳብ እያ፣ ኣይፀላእኹዋን። ክነግረኩም ፅቡቕ ነይሩ ምሳኹም ዕላል ኣይምኖን። ውይ። እሞኸ? ሻለንኩም ይብዝሐለይ ክወፅእ። ዋላ ንዓኺ ብዝሕ ዝሕ በለልክ ዳብል ኮይኑ። ብዝሕ ዝሕ በለለይ። እዘን ኣብ ቲክቶክ እንታይ እስከ ኣስተውዒለና እኒኤ? ነናትኩም ቋንቋላት ክንስኺ ሻሎም ሻሎም ይብዝሓለይ ሰማርካ ሓዳው ፅቡቓት። ዳላ ካብታ ናይ መጨረሻ እንታይ እያ ትብል? ሴፍቲ ሴፍቲ እያ ዋላ እንታይ እያ? ነይ፣ I love you my darling, my darling. I love you my darling፣ ሴፍቲ ክንብዝሓለይ ኢና ገላ ናይ እዚኣ መና ደይ ዋን ደይ ከዓ be safe። Be safe እያ። Thank you, be safe። ናይዚኣ ደይ ዋን ደይ ከዓ እንታይ እያ ትብል? ዝተባረኸ መዓልቲ ይውዓለልክ። እናታ ኮ ትቅልጥፍ መዓልቲ እያ። ዝተባረኸ መዓልቲ። ከምዚ ኣብ ዋትሳፕ ኣቐልጢፍካ ትሰምዖ ምሽ ኣሎ ኣብ ዋትሳፕ። ዝተባረኸ በለለይ፣ መዓልትኹም ዝተባረኸ ይኹን። ናይ መን እያ ቀንዲ ፅኒዕክ ዘለኽ? ናተይ እንታይ እስከ ንገርኒ። ዋ። ሻሎም ሻሎም ደቂ ሸቆይ ናትኪ ናይ መን ሽሙ ከመይ እያ? ናይ እዚኣ መን እያ ሽማ እዚኣ? ኣታ ሽማ ጠፊኣትኒ። ኣንታ እታ ክትስሕቅ ከላ ከምዛ ናትኪ ጥንቡቕ ደላ እታ። ሰላም ሰላም። ኣታ ትስሕቅ እያ ከማን ማራ፣ ምስ ሰብኣያ ኮይና እያ ከማን ዝበዝሐ ቲክቶክ ትሰርሕ። ሱዚ ሱዚ ማን ከመይ እያ ትብል እሳ? ሰላም ሰላም ደቂ ሹቆ እያ ትብል እሳ ምሾ? ደቂ ሹቆ እያ፣ ደቂ ሹቆ እያ ናታ ከማን I think። እወ፣ ሰላም ሰላም ደቂ ሹቆይ። ሻሎም ሻሎም ናይ ጅብዕቲ እያ። ናይዛ ባምቡላ ኣብዚ ዘላ ባምቡላ። ሰላም ሰላም ደቂ ሹቆይ ዳ ናይ ስደት። ናኑ ምንጪ ሰሓቕና። እውይ ናኑ ሓፍተይ ግን ዕድመን ጥዕናን ሃብኪ። ኦኬ ዶ? ስምዑ እስኪ ኣታ ስምዑ። ዕምርኺ ክነውሕ እዩ እንድሓር ሰሓቕ ኣነ። ሓቢብቲ። ኣሽመይ ተሰከም እያ። ስምዑ ክነግረኩም ዘም ኣሕዋተይ ብሩኻት ዘርኢ። ኣቤት። ትፋርጉኒ ዶ? ኣቤት። ክትፋርጉኒ ዶ? ማለትኪ? ኣብ ዓኸና ገለ መለ ክንኣላልኽ ከማን። ፋርጉኒ ንስኻ። ኖ ኖ ኖ፣ ስራሕ ተኮይኑ ናኒ ሓፍተይ በቃ ቻው። ኣብ ዓኻ ክትፅሙኺ። ኣብ ዓኸ ኣስቤዛይ ገዛይ ከፀራሪ የራኽበና ሮባ የራኽበና ብውሽጢ ክፀራሪ። ኣነ ከ እንታይ ክፀሙቕ? እስኻ ከዓ ምሳይ ክትሽርብ ኣብ ዓኻ ክትከይድ ኢኻ። እዋ። እዚ ወዲ ግን ናይ ምሽጉ ድምፁ ምሽ ናይ ጆን ምሽ ድምፁ። ናይ ሒሜክስ እንዳጎየኹ። ደስ እዮም ድምፆም። ቀደም ኣብዚ ላይፍ ይኣቱ ፍሬንድ ኢና። ድምፆም ግን ሓደ ደስ እዮም። ሰማያዊ ግድንት ገይሩ ፃዕዳ ገይሩልና ኣሎ። ስለዚ ከምኡ መዓት ይሃበና። ከማይ ኢኻ ከምዛ ትርእኒ ዘለኺ እየ ናኒ መዓረይ። ሽኮር እዩ። ዋላ ናይ ሓገዝ ክትኮን ኮላ ገለ በቃ ተገዲሱ ፅሒፉ ሓገዝ ይገብሩ ኣለዉ ንዕነባ ዋላ ኮምፕሊን ግበራ ገለ መለ እዩ ዝብላ። ብጣዕሚ እዩ። ያ ናኒ ሽኮር በቃ thank you so much ከይንሕዘክ ናኒ ሓፍተይ። ያ ሻለምኩም ብዝሕዝሕ ይበል። ይቱ ይቱ። ናኒ ኣብዚ እንት ገለ ትብለና ኣላ ሓንቲ መጀመርያ ንስማዕ ዶኒ። በርትዒ። ውላደይ ጠሚኒ ገለ ትብላ ኣላ። ዋይ ውላድ ተለካ ዝብለካ። በጃኹም ኣቱም ኣሕዋተይ ስለ ወላዲት ኣምላኽ ሓግዙኒ ወደይ ጠሚኒ ትብለና ኣላ። ናይ ቆልዓ ከዓ ስእሊ ኣሎ ኣብቲ ውሽጢ ሓቂ ዶ ኸውን? እዋይ ኣደንጊፃትና። እንታይ ጥሙ? ኮይና ሕጂ ናይ ብሓቂ ትኾን ወይ እዚ ኣምላኽ ተገርናኩም ኢና ወደይ። እንታይ ክትስኺ እዚ መወዳእታ ፅቡቕ ኣብ ሙድ ነይሩ ተመሊስኪ ዝለውስ ትነግርኒ። ናኒ ናኒ ክሳይ ንግበር ክልተ ገለ ተሊኪ ንስማዓያ እሞኒ ሽዑ ዋላ እንዳኸድኪ መንገዲ ምናልባት ድኽየት ተኮይኑ ሽዑ ክንውዳኣ ማለት ዋላ ቆፀራ ትገብርላ እንድሕር ከምኡ። ኖ ኖ ኣነ ድራይቭ ክገብር እየ ቴሌፎን ኣይሕዝን እየ ጋይስ ወድኡ እሞኒ እስኪ እትዋ ቤላ እተው ሓፍተይ ብርክቲ ዘርኢ። ተደንፀካ ውላድ ሲ እንድዒ ከቢድ እዩ። ኣደኖ ከብደይ ሓፍሓፍ ኢልኒ። በጃኹም ኣቱም ኣሕዋት ስለ ወላዲት ኣምላኽ ሓግዙኒ ወደይ ጠሚኒ። ውይ ጥሜት ከሎ ድዩ ብዚ ሕጂ እዋን ትብል ሽዑ ከም ገለ ውሽጥኻ ስማዓካ። ሓሳዊት እዮም ወይ ንዕነ ደኣ ኣይንፍረድ እንታይ ሓሳዊት እያ ደኣ። ሓሶት እዩ ይብሉና ኣለዉ ካብዚ። ዋይ እሞ በቃ ድሓና ነ ኪድ በሊ እስከ። ቅድም ተዛረብ ኦንላይን ሚን ሓፍተይ በይነይ ወፂ። ሓወይነይ ሓወይነይ፣ ንመን ኢኻ ትእቱ ዘለኻ? ግን በቃ እሞ ኣይፀሓፈትን ብድሕሪያ ከዓ ግን I don't know ኣብቲ ናታ ውሽጢ ኣትየ።